فستيفال إرتراويان تأمرتي هجراو سنيت أبوان حرنتاو قالسي سورة جناب عشلو مسرت أنصفو دحرنا صنت أكل بهالحزب إرترا كوينو زقصل زلو عمتاوي هجراو فستيفال إرتراويان وقتو أخيلو درو أبستفضالي هجرات مالت أب إيطاليا جرمن نيذرلاندس عباي بريطانيا زوبا سكاندينافيان سويسرلاند حبرات منقسات أمريكان كندان بوعو منفس مكيادو بمعكنا زينا وشت هاجرن محبراو ميديان بصفحاتك الحق أني لهم أقدم بلوم إرتراويان أو وصائي نمبل 31 عامت نبلنا سنتن معلت سمعتاتن بحلف زبلة دمكت مبعالم يذكر كم زفلت زلنا مدرخ حزب إرترا أبتنويح قالسو حدنتو أستيمو درعي مخاطو بمترار كلنا من بركاخوس تألم بوليتيكاون قطباون تأتاون شرحتات بديهوز النافشلة نتوم ولا بزني 11 ساعات وياقاق زيون نزعوت مرشازن منكركور بتاريخن ندحريت كمالسو زهقنو زلو نايقدام تتصابعتي زمكتل زلو مدرخيوم أوصاز نورو إرتراويان كا مدرخ زطلبو تلخوهم بمجنزاب نقنيات ناسنتن فستيفالاتن زيادة بمدماغ كموترو أبقورن هزبو من هاجرو من بمخان بمقلاح نتي أبلح لهزبن منقسن إرتراك وساد زتان حزي فتحونا إقدا وسانتاتن نايم سيطان زمتن تسفا زقورس قبرن بلسي إنهابو نتاريخاويان تتصابعتي حيال ملغتي أمت حلافي ركبو أب وان حرنتاو قالسي قرعات متأخاب هاجراويان كوينو زقلقل زنبره فستيفال إرتراويان وصعي جنا سورة أب إقر تخلو مالت أب مفارق 7 جمرة أستات فرق زمن عدم زلويم أبتو وانتي إرتراويان وصعي ببخبابيوم حيال ودابتات فتيروم نتيا وشت هاجر هيوتو بجان نخفله مجزات النمسراق أب برتوع كنا تسميدو زنبره هزبوم دمتو أب علم إنا قالحو زدليو نواتن مورالن الناس نقو صنوع برك خوينو ميوم زتفلالي محبراو طرنافه ناي تمهارو سراحتنياتات دق انستيو اقيموم سراحتنياتات بولنتوم 20 ميتاوي كاب دموزوم تمهارو دما كاب زركابوم مغننوم 10 ميتاوي نمحيال قالسيو في منباروم مسن نذكر نتي اب ميدا إرتران اوصان كفتر زخاله سطوم ناي قاسركب زغول لحيو إرتراويان وصاي كاب ገንዘባውን ዋታውና በርክቶ حليفوم باكل نا ميدا زسلفو زنبرون وحدات ايكونون ኣብ ሩስያ ዝነበሩ ተምሃሮና ኣብነት ነውሱ ወከፍ ተምሃራይ ትምህርቱ ምስ ወደአ ንሜዳ ክስለፍ ብምውሳን ናብ ቃልሲ እናተጸንበሩ ብሞይኦም ዝገበሩ ኣበርክቶ ኣብ ታሪኽ ደሚቑ ዝዝከር እዩ ኣብ እዋን ቃልሲ ዓመት መጸ ኣብ ኤውሮፓ ሰሜን ኣሜሪካን ማእከላይ ምብራቕን ዝውደብ ዝነበረ ፌስቲቫላት ኤርትራዊ ሃገራዊ መንነት ኣብ ምድማቕ ሓድነትን ጥምረትን ተቓለስቲ ኣብ ምድልዳል ቃልሲን ናጽነት ኣብ ምሕያል ጥራይ ዘይኮነ ባህልን ክብርታትን ሕብረተሰብ ኤርትራ ብምዕቃብ ናብ ናእሽ ወለዶ ኣብ ምስግጋር ዝተጻወቶ ግደ ዓብዩ መሪሕ ውድብ ህዝባዊ ግንባር ግደና በርክቶን ውዳበታት ኣብ ወጻኢ ዝነበሩ ዜጋታት ከሎ ገና ብምግንዛብ ካብ ፈለማ መድረኽ ናይ ቃልሱ ጀሚሩ ልዑል ኣተኩሮ ሂቡ ሰሪሒሉ እዩ ከም ምርኣያ ናይዚ ኣብ ትሽዑ ዝካየድ ዝነበረ ፌስቲቫላት ብደረጃ ፖለቲካዊ ቤት ጽሕፈት ልኡኻት ካሜዳ እናሰደደ ንምዕባለታት ቃልስን ሓላፍነት ዜጋታትን ዘዘኻኽር ሰሚናራት የካይድ ምንባሩ ይዝከር از ورشا حرنتاو قالسنا زخونه فستيفالات دحر ناصنت اكل هاجراو ባህልናን በዓላትናን ኮይኑ ኣብ ውሽጢ ሃገርን ወፃእን ብስፍሓት ይቅጽል ኣሎም ከም እዋን ሓርነታው ቃልሲ ኣብዚ ናይ ድሕር ናጽነት ፌስቲቫላት ውን መንግስቲ ኤርትራ ሚኒስትራትን ላዕለዎት ሓለፍቲ ግንባርን እናላኣኸ እንህልዊ ኩነታት ሃገር ዝገልጽ ሰሚናራት ከካይድ ምጽንሑ ዝፍለጥ ኮይኑ ኣብ ናይ ሎማ ዓመት ፌስቲቫላት ከኣ ኣብ ማሕደርቲ ዞባታትን ላዕለዎት ሓለፍቲ መንግስትን ግንባርን ንህዝብን መንግስትን ኤርትራ ወኪሎም ኣብ ዝዕዙዝ ኣጋጣሚ እዚ ይሳተፉ ኣለዉ ፌስቲቫል ኤርትራውያን ጽባቐ ባህላዊ ብዙሕነትና እናጉልሐ ረብሓ ሓድሕዳዊ ምክብባርን ጣዕሚ ሃገራዊ ስኒትን ዝምህር ህልዊ ፖለቲካዊ ኩነታትን ብድሆታትን ብመንጽሩ ዝጥለብ ዜጋድነታዊ ሓላፍነታትን ዘዘኻኽር ንዜጋታት ምስ ባህልን ኣነባብራን መላእ ሕብረተሰብ ምስ ባህላውን ታሪኻውን ቅርስታት ሃገር ዘላሊ ምህዞን ተባላሓትነትን ዜጋታት ዘበራብር ማሕበራዊ ፍትሒን ንምርግጋጽ ንሰላሰሉ ዘለው ልምዓታዊ ንጥፈታት ዘንጸባርቕ ኮታ ምስሊ ህርኩትን ስሙርን ህዝቢ ዝኹልዕን ዕዙዝን ተባሃግን ኣውደ ዓመት እዩ ዝያዳ ኩሉ ከዓ ንሕሉፍን ህልውን መጻእትን ወለዶታት ኣብ ሓደ ቅርዓት ኣረኺቡ ታሪኽን ክብርታትን ዘሰጋግር ምዃኑ ኣብ ባህላዊ ውርሻታት ዝሰረተ ስልጡን ሃገራዊ ባህልን ስኒትን ኣብ ምዕንባብ ዘለዎ ግደ ብቐሊሉ ዝግመት ኣይኮነን ከም ዝፍለጥ መሰረት ሃገርን ሃገራዊ መንነትን ባህልን ክብርታትን እዩ ብዘይ ባህልን ክብርታትን ዝፍጠርን ዝቆወምን ሰብኣዊ ጥርናፍ የለን
ህዝቢ ኤርትራ ብባህላዊ ዕብለላ ዝተፈላለዩ ገዛእቲ ከይተሰነፈ ብልዕሊ ፍቕሪ በበቆልን መንነትን ባህላዊ ርሻታቱ ክብርታቱን ቋንቋታቱን ክዕቅብ ብምኽኣል እዩ ንኹሉ መሓለኻታት ሰጊሩ ናፃን ላዕላዊትን ህዝብን ሃገርን ክኸውን ዝበቕዐ ካብ ባህላዊ ብዙሕነቱ በብሉፁን እናሓረየ ንኹሉ ትሕቲ ሃገራዊ ኣመላኻኽታ ዝሰገረ ውሁድን ስሙርን ሃገራዊ ባህሊ ኣማዕቢሉ ሃገራዊ መንነቱ እንተዘይድምቕ ብርግፅ ላዕላዊ ሃገር ክኸውን ኣይምበቕዐን ወሓስ ቀጻልነትን ምዕባለን ሓደ ሕብረተሰብ እውን እንተኾነ ጥብረት ዝፈጥር ባህልን እዩ ሕብረተሰብ ቀጻልነቱን ምዕባልኡን ንኸውሕስ ተካእቲ ወለዶታት ከፍሪ ጥራይ ዘይኮነ ባህሉን ክብርታቱን ብዝግባእ እናዓጠቖም ክኸይድ ኣለዎ እዚ ረቂቕ ሓይሊ እዚ ልዕሊ ካልእ ነገራዊ ትሕተ ቅርፅታት ዝስራዕ ወሳነ ትሕተ ቅርፂ ሃገራውነት እዩ ኣብ ቃልሲ ንሃገራዊ ናጽነት ዓንቢቡ ከም ባህሊ ተራዒሙ ዝርከብ ፌስቲቫል ከዓ ኣብዚ ዕማም እዚ ዘለዎ ግደ ልዑል ኮይኑ ብዙሕነት ዝሰረቱ ባህልና ሃገራዊ ስኒትናን ፍቕርናን ታሪኽናን ኣነባብራናን ስሙር ፃዕርናን ሓበራዊ ራእይናን እነጉልሓሉ ኣገዳሲ መድረኽ እዩ